መጻእኩም እግዚአብሔር ዝተመስገነ ይሁን እግዚአብሔር ሰናዩ ክዛረብ ተደልዩ ዋላ በዞም ደቀና ክብልዎ ጸንሑ ጥቅስ ገይሩ ዛረብ ዋላ ዞም መዘምራን ኣሕዋትና ክዝምርዎ ብጸንሑ ገይሩ ዛረብ ሓንትስ ንኽስምዕ ዝተዳ ያሉ እግዚአብሔር ካብ ምዝራብ ኣቋሪጡ ይፈልግ ኣምላኽ ተዘይዛረበን የመገዲ አቤቱ ይመሃለናን ስለዚ ዝዛረብ ዝሰምዕ ዝምልሽ አምላኽን አቦን ይዘለና ክብርን ስሙ ይኹን እስኪ አብ ካልአይ ዜና መዋዕል ምዕራፍ 29 ካብ 1 ክሳብ 11 ዘሎ ከንብብ እሞ ጸሊና ናብቲ ቃል ክንሰግር ኢና ከምዚ ይብል ሕዝቅያስ ወዲ 25 ዓመት ከሎ ነገሰ ኣብ ኢየሩሳሌም ድማ 19 ዓመት ገዝአ ስማዲኡ ኸዓ አብያ እዩ ንሳ ጓል ዘካርያስ እያ ከምቲ ብኡ ዳዊት ዝገበሮ ኩሉ ንሱ ኸዓ ኣብ ቅድሚ እግዚአብሔር ቅኑዕ ገበረ ንሱ በታ መጀመርያ ዓመት መንግስቱ በታ ቀዳመይቲ ወርሒ ነተን ደጌታት ቤት እግዚአብሔር ከፈተን ጽገነን ውን ነቶም ካህናትን ሌዋውያንን አምጺኡ ኸዓ ኣብቲ ብወገን ምብራቕ ዘሎ ገፊሕ ኣደባባይ ዓከቦም በሎም ድማ አቱም ሌዋውያን ስምዑኒ ተቀደሱ ነዛ ቤት እግዚአብሔር አምላኽ አቦታትኩም ከዓ ቅድስዋ ነቲ ርክሰት ድማ ካብ መቅደስ አውጽእዎ አቦታትና በደሉ ኣብ ቅድሚ እግዚአብሔር አምላኽና ክፉእ ዘበለ ገበሩ ንዕኡ ድማ ሓደግዎ ገጾም ካብ ማሕደር እግዚአብሔር ንኔው መለሱ ዝባኖም ውን መለሱሉ ማዓጹ ትገበላ ድማ ዓጸው መብራህትታት ውን አጥፍኡ ኣብ መቅደስ ንኣምላኽ እስራኤል ዕጣን ኣይዓጠኑን ዝሓርር መስዋዕቲ ከዓ ኣይዕረግሉን ስለዚ ድማ ቁጣዓ እግዚአብሔር ኣብ ልዕሊ ይሁዳን ኢየሩሳሌምን ኮይኑሎሞ ከምዚ ንስኻትኩም ብዒንትኹም እትርእይዎ ዘለኹም ንመሰክሕን ንመደነቕን ንመላገፅን ገበሮም ስለዚ ከዓ እንሆ አቦታትና ብሴፍ ወደቁ ኣወዳትና ናዋልድና ናንስትናን ድማ ተማሪኾም ኣለዉ ሕጅስ ትጉህር ቁጥዑኡ ኻባና ምእንቲ ክምለስ ምስ እግዚአብሔር አምላኽ እስራኤል ኪዳን ከኣቱ ኣብ ልበይ ሓሳብ ኣሎኒ ኣቱም ደቀየ ንኡ ከተገልግሉ እሞ ኣገልገልቱ ኮይንኩም ዕጣን ክትዓጥንሉ ኣብ ቅድሚኡ ደው ክትብሉ እግዚአብሔር ንኣኻትኩም ሓሪ እሞ ሕጅስ ሸል ኣይትበሉ ይብል ንጸልይ እስኪ እግዚአብሔር ከኣሎሚ ገለ ክዛረበና በቃሉ ሃሌሉያ እግዚአብሔር ሕያው እንዲዩ ቃሉ ከዓ ከምኡ ሕያው እዩ እዚ ቅድሚ ሸሓት ዓመታት ዝተፈጸመን ዝኾነን ነገር ሎም ውን እግዚአብሔር ክደግሞ ይከኣለ እዩ ሎም ውን እግዚአብሔር ምሕዳስ ክገብር ሎም ውን እግዚአብሔር ምንቕቓሕ ክገብር ሎም ውን እግዚአብሔር ምምላስ ክገብር ሎም ውን እግዚአብሔር ምትሳእ ክገብር ይከኣለ እዩ እግዚአብሔር እሱ ኣምላኽ እዩ ከምቲ እስራኤል ናቱ ዝነበረት ሎም ውን ማሕበር ናቱ እያ ሃሌሉያ እግዚአብሔር አቦናን አምላኽናን ብጎይታ ብኢየሱስ ስም ነመስግን ኣለና ነፍሲ ወከፍና ረዲእካና ኣብ ቤትካ ክንርከብ ንዓኻ ኸነምልኽ ስለዚ ክቡር ዕጫዚ ክብሪ ንህበካ ኣለና ናብ ቤት እግዚአብሔር ንኺድ ምስ በሉን ተሓጐስኩ ከም ዝተባሃለ ናይ ብሓቂ እግዚአብሔር ኣብ ህላውነትካ ሓጎስ ኣሎ ኣብ ህላውነትካ ሰላም ኣሎ ኣብ ህላውነትካ ምጽንናዕ ኣሎ ኣብ ህላውነትካ ምሕዳስ ኣሎ
እግዚአብሔር አምላኽ ክብሪ ንህበካ ኣለና ንስኻ ተዘይ ቀሪብካዮ ብርእሱና ባኻ ክቐርብ ዝኽእል የለን እሞ እዚ ምቕራብ እዚ ካባኻ ስለ ዝኾነልና እግዚአብሔር ክብርን ዕቤትን ንዓኻ ይኹን ስለ ደቅና ነመስግነካ ኣለና ስለቲ ኣብኦም ዘንበርካዮ ቃላትካ ነመስግነካ ኣለና ስለ ትሕልዎም ነመስግነካ ኣለና ስለ መዘምራን ነመስግነካ ኣለና እግዚአብሔር ብሓቅን መንፈስን ከምልኹኻ ካባኻ ስለ ዝኾነሎም ክብሪ ንህበካ ኣለና እናወሰኹ ስለ ዝኸዱ ትብኡ ኣብኦም ዝጀመርካዮ እግዚአብሔር ሰናይ ግብሪ ንስኻ ክሳዕ መወዳእታ ክትቅጽሎን ክትምልኦም ስለ ዝከኣለካ ነመስግነካ ኣለና በዛ ሰዓት እዚኣ እግዚአብሔር ኣምላኽ ቃልካ ብምስትውዓል ከይንሰምዕ ዝተፈላለዩ ሓሳብ ብምምጻእ ዝዋጋእ ናይ ፀላእ ኣሰራርሓ ኩሉ ብጎይታ ብኢየሱስ ስም ንቃወሞ ኣለና ብጎይታ ብኢየሱስ ስም ዝተኣሰረ ይኹን ብሩኽ እግዚአብሔር ኣብ ትሕቲ ጽላልካ ኣብ ትሕቲ ክናፍካ ሰውረና ብቃልካ ጌርካ ከዓ ብዝርዳእና መገዲ ነፍሲ ወከፍና ተዛረበና በተፍቅሮ ወድኻ ብኢየሱስ ስም አሜን እግዚአብሔር ዝተመስገነ ይኹን ዝኾነ ሓቀኛ ኣማኒ ኣብ ህይወቱ መቸስ ዝተለማመዶ ነገር ኣለዎ ንእግዚአብሔር ዝጣዓሞ በቃ ታይዲዩ ኣብ ቤት ኣምላኽ ከምዚ ደው ኢልካ ክትነብርሲ ብግልኻ ምስ እግዚአብሔር ተራኽቦ ወይ ዝኾነ ዘይርሳዕ ነገር እግዚአብሔር ኣብ ህይወትካ ስለ ዝገበረ እዚ ነገር እዚ ፈጺምካ ንድሕሪት ከይትብል ኳዳ ካብቲ ዘለካ እናወሰኽካ ትኸይድ ኣብ ውሽጥኻ ቅንዓት ይቐመጥ እግዚአብሔር ስለዚ ማንም በቲ ዘለዎ ህይወት ኣይዓግብን እግዚአብሔር ዓብይ ስለ ዝኾነ ኣብ ህይወቱ ከዓ ብዝበለፀ ዓብ ነገር ክገብር ከም ዝኽእል ስለ ዝኣምን ኩሉ ሳዕ ይናፍቕ ናይ ግዜ መሃብ ጉዳይ ክህሉ ክእል እዩ ብዝተፈላለየ ናይ ምትሓዝ ጉዳይ ክህሉ ክእል እዩ ኣብታ ህድእ ዝብለላ ኣብታ ዘስተንትነላ ኣብታ ምስ እግዚአብሔር ዝራኸበላ ግን ዝናፍቆ ዝብህጎ ነገር ኣለዎ ኣብ ህይወቱ ድዩ ኣብ ቤቱ ድዩ ኣብ ማሕበር ኣብ ምድርና ድዩ ዝኾነስ እግዚአብሔር ከቢሩ ክርኢ ኢድ እግዚአብሔር ክትሰርሕ ክርኢ ዘይናፍቕ የለን ኣምላኽ ዝተመስገነ ይኹን ስለዚ ምሕዳስ ብኸመይ ክመጽእ ክእል ምሕዳስ ክናፍቕ ንኽእል ኢና ኩላህና ናይ ብሓቂ ከዓ ከም ህዝቢ ኣምላኽ ክብረት እዩ ምንቕቓሕ ኣብ ሓደ ማሕበር ክህሉ ምንቕቓሕ ኣብ ሓደ ሃገር ክህሉ ከሎ ሓደ እግዚአብሔር ይኸብር እቲ ህላውነት ኣምላኽ እቲ ምንቕቓሕ ከዓ ንብዙሕ ነገር ኒዕካ ናብ እግዚአብሔር ክትለግብ ንብዙሕ ነገር ኒዕካ ነቲ እግዚአብሔር ዝፀውዓካ ዕላማ ምንባር ክትጅምር የኽእለካ ይፈልየካ ጻዕቂ ዘለዎ ህላውነት ኣምላኽ እግዚአብሔር ዝተመስገነ ይኹን ስለዚ ሎሚ እዚ ኢና ክንርኢ ተሓድሶ ወይ ምንቕቓሕ ብኸመይ እዩ ዝመጽእ ወይ ምንጩ እንታይ እዩ ዝብል ሓሳብ ክንርኢ ኢና ነዚ ከዓ ምርኩስ ጌርና ንርእዮ እዚ ናይ ብሉይ ኪዳን ቅድም ዘንበብኩልኩም ካልእ እውን ምስኡ ዝመሳሰል ሓሳብ ክንርኢ ኢና ኣብ መንጎ ዘመናት ሰባት በቲ ኣብ ዙርዮም ዝኸውን ነገራት ናይ ብሓቂ ምስ እግዚአብሔር ካብ ዘለዎም ቁኑዕ ጥዑይ ዝኾነ ህይወት ዝተላዕለ ይጸልእዎ እሞ ወእግዚአብሔር መዓስ ኢኻ ዝነገር እዚ ትቕይር ንዓንዶ እግዚአብሔር ውረድ ኢሎም ምስ እግዚአብሔር ዝወራረዱ ከም በዓል ኢሳያስ ማለት እዩ ኢሳያስ ኣብ 63:19 ተሪኢናሲ ብዛዕባ እቲ ኣብ ዙርዩ ዘሎ ኩነታት ክገልጽ ኢሳያስ 63:19 ወይ ናይ ኢሳያስ 63 መወዳእታ ጥቕሲ እንታይ እያ ትብል ከምቶም ካብ ጥንቲ ዘይመለኽካዮም ከምቶም ብስምካ ዘይተሰሚዩ ኮይና ኣለና ኢሳያስ ክሪኦ ከሎ ነቲ ህዝቢ ዓልዩ ነይሩ እቲ ህዝቢ ሃውቲቱ ነይሩ እቲ ህዝቢ ካብ እግዚአብሔር ካብ ፍርሃት እግዚአብሔር ርሒቑ ነይሩ እሞ ካብቶም ቀደም ሜርካ ዘይመለኽካዮም ማለት ከመ ህዛብ ኮይና ኣለና ኢሉ ክእመን ከሎ ንርኢ ኣስዒቡ ኣብ 64 ፍቕዲ 1 እንታይ እዩ ዝብል መን እሞ ክህብ ይብል መን እሞ ክህብ
نسمعت أنديح كانت تورد إننا بلخاء يزارب نسمعت أنديح كا أنت تورد أخرانا بقدمي أنا نيم بلو حاون غشم كم زنددو حاون ماي كم زفلحو سمكاب صلاة خام أنت ختفلت أحزابك أبقدميخا رع كبلو من مخهب إننا بلقدم جزي أبيهر يتسألي سلازم مسألاي كونع نغاري مسألاي كونع نغاري بفلايكا تسألوت كاب جزي أبيهر كبقس كله جزي أبيهر أمينكا خمز عينة نغرا بلبخا قمت كله جزي أبيهر زغبرو نغرا اللو أب إسياس سوسان كلتن جزي أبيهر كومو زمع قبوم سبات نرئي سوسان كلتن حدا كمزي يبل صدقا خم دموع برهان مدحانا خا خم هال تافانا محكس عزبل سلصيون سق اي كبلن سلي يروساليم دما اي كعرفن يبل فقد حدمو افقد شدشت خا انت رئينا ويروساليم ابل علقص رخي حلو تقيم لهو ليتن معلتن كتو سق اي كبلن يوم أتوم نجزي أبيهر تذكروا أي تعرفوا ني يروساليم كزع زصنعا أم مدرون ما مسجن خسع زجبرا أي تعرفوا يبل سلازي نجزي أبيهر زقمهم بناتو زل العالم أو فلتت نزنا جرزي زعمنهم تجازهبهم حيل زهبهم ما أنت ختم دي ما أنت هاجر دي ما أنت محبر دي أمتهم نص زفلتهم من البات نحنا أكليت كنبلهم زين خال أبزتهم خلو ساعات بجكات እግዚአብሔር ዘማዕቆቦም ንውሽጦም ዝወረሰ ጾር እንተ ዘይኮይኑ ካልእ ክጽልይ ኩሎን የሚ እስክሎምስ ብዛዕባ ሓዳረይ እስክሎምስ ብዛዕባ ደቀይ እስክሎምስ ኢሎም ዋላ ይቀረቡ መንፈስ ቅዱስ ምስተንበርኮ ግን ነዞም ሰባት እዚኦም ዘጸልዮም እቲ ንሱ ዝሃቦም ነገር እዩ እቲ ዝዓበየ አጀንዳ أما قد نسيه مزستنتنو كزاربو خلو نسيه مززاربو قوان قومسي سلازي كمزا عينت صوت اكزي أبيهر سلازا بقصو الساتهم كا ولا تبزوريهم زولو تسألماتي خون ولا تبزوريهم زولو أنصار تزيصليوان أنصار تزيصبايوان يخون أوشتهم جن نخقص صلو زدرخهم حيل اللوام من شو እግዚአብሔር ስለሆነ ምስ እግዚአብሔር በመንፈሶም ስለዚ ተአሳሰሩ እግዚአብሔር ካቻርጅ እና ገበረ እግዚአብሔር ካኃይልና habe ከሳዕታንሱ አምዱ ግዚ ዝግለጸላ በዚ ነገር እዚ ከተጉ ደው ይብለው ምናልባት ከምዝ ዝበሉ ሰባት ማህበር ከይትፈልጦም ትኸል نحناون بقى كينو قصروم نخل مرؤيات سبات زرأيو ويرأيني زبلو خيكونو قولو እግዚአብሔር بناتو مجدي تحتنا زمهارهم تعجست زمهارهم تجهات أموننت زمهارهم سبات يمي كم زي أمزبولو እግዚአብሔር يبزحلنا سورات هذا زي بحنت ختمة بزلوا حبرة أبيات خريستيانات تأكيبا أبي ريفايفال تسيو أبي من نقاح تسيو سلازه نابتي ستاديوم كمس بزحات نفسات كأخذ حنا جميرا تام درخة بارخ تام ختما بارخ جميرا دحر حمسة معلتقن هندبت دويلو تزنبرا من نقاح سبنتهم أقلقل ترئي سبنتهم سبخ ترئي سبنتهم ونجلاويان رئي سبنتهم بأم تأمرات خون زنبرة سبات رئي እግዚአብሔር ግን ዝርዮ خليه نيرو دحر تاينا خوينا إلهم قال زتعامو زخونه ነገር እግዚአብሔር ዝገብሮ ነገር አዝዩ ደስ ዘብል ነገር እግዚአብሔር ምድሃን እግዚአብሔር ስለዘአዩ ትነገር ይወጽዮም ድንገት ኩሉ ነገር ደው ክብል በጣም ከቢድዎም دحر بحبار ኮይኖም ክጽልዩ እግዚአብሔር حتى مسجمرو بقدم ونكو حدا باري أبسجنت ما إيدنا زرقه
እግዚአብሔር ራእይ ያባና በለ በምክንያቱ ይመጽዩ ሕጂ ግን ንሱ ናባይ ተአኪቡ ናቱ ቦታ ሒዙ ነቲ ነገር ዝቕጽሎ ይረኸብኩን ኢልዎ ሰብኣይ መን ምዃኑ ንሳቶሙን ኣይፈልጥዎን እዮም ኣብ ሰብኣይ ዝሸምገለ ሰብኣይ ኢዱ ዘርጊሑ ግን ነታ ከተማ እግዚአብሔር ራእይ ያባ ልክዕ ከም ስምዖን ምጽናዕ እስራኤል ረኣኻ ይትመውትን ኢኻ ከም ዝበለ እግዚአብሔር ንዕኡ ንእግዚአብሔር ከምኡ ኢልዎ ምጽናዕ ናይታ ከተማ ርእዩ ድሓር እግዚአብሔር ኣኪብዎ ከምዚ ዝበሉ ስውራት እግዚአብሔር ኣለውዎ እግዚአብሔር ዝተመስገነ ይኹን ምንቕቓሕ ዝኾነ ሰብ ፕላን ገይሩ ከምፅኦ ይክእልን ዝኾነ ሰብ መዲቡ ዋላ ንዑስከ ከምዚ ንግበር ኢልካ ኣይመጽእን እዩ ምንጩ እግዚአብሔር እዩ ምንጩ ሰማይ እዩ እግዚአብሔር ከበግሶ ከሎ እግዚአብሔር ይቐጽሎ እዩ ምጽላይ ሕማቅ ኣይኮነን ምጽላይ ጽቡቕ ክብር እግዚአብሔር ክግለጽ ግን ከምዚ ንኸተማ ንማሕበር ንኸተማ ንሃገር ንዓለም ዝጸሉ ምንቕቓሕ ክወጽእ ግን ጀማሪኡ እግዚአብሔር እዩ በቃ እግዚአብሔር እዩ ከም ዝበለ ነገር ዝጅመር ኣምላኽ ዝተመስገነ ይኹን ሓደ ግዜ ከም ተቀዲመ እውን ዝበልክዎ ኣብቲ ምንቕቓሕ ኣብ መድረኽ ዝረኣዩ ሰባት ንዖም ክንርኢ ንኽእል ኢና እግዚአብሔር ግን ዝርእዮም ሰባት ኣለውዎ ንበሎ ሕጂ እዛ መጉልሒ ድምፂ ብዚኣ ገይሮምለይ ዘለው ኣብቲ ኣስቕ ተቢሎማ ኣነ ስቕ ክብል እየ ስለዚ ዓዊለ ከምዚ ምዝራበይ ብኣኻትኩም ምስምዐይ ነዚ ዝገብሩ ካልኦት ኣለው ዘይረኣዩ ኣብቲ ድሕሪት ኮይኖም ማለት እዩ እዚ ብርሃን እዚ ከምዚ ደሚቑ ክበርህ እሞ ኩላህና ከዓ በዚ ባህ ክብለና ናቱ ሓይሊ ግን ኣብ ካልእ እዩ ዘሎ እቲ ሓይሊ ጠጠው እንተኢሉ እዚ እውን ጠጠው ክብል እዩ ዋላ ሓንቲ ጥቕሚ የብሉ ስለዚ ምንጪ ናይ ሓቀኛ ሪቫይቫል ምንጪ ናይ ሓቀኛ ተሓድሶ እግዚአብሔር እዩ ምጥማትና ናብ እግዚአብሔር ክንገበር ሓደ ግዜ ሰብ ንርእሱ ክደቁስ ክእል እዩ ነገልገልቲ ክኸስስ ክእል እዩ ምንም ነገር ሰብ ምንም ነገር ክገብር ኣይክእልን ርግጽ እዩ እቲ ምንቕቓሕ ምስ መፀ እቲ ምንቕቓሕ ምእንቲ ከይኩለፍ ናይ ሰብ ዓብዪ ሰብ ንእግዚአብሔር ዝምችእ ክኸውን ማለት እዩ ሰብ ንእግዚአብሔር ክምችኦ ኣብ ቅድሚ እግዚአብሔር ኩሉ ነገር ሓዲጉ ነቲ ነገር እቲ ክብረቱ ተረዲኡ ምድሓን ነፍሳት ልዕሊ ዝኾነ ነገር ሰሪዑ ነፍሱ ቀቢጹ ዝስዕብ ሰብ ግን የድሊ ተራ ኣለዎ እግዚአብሔር ሰብ ስለ ዝጥቀም ማለት እዩ ሰብ ይደሊ እግዚአብሔር ከም ልቡ ዝኾኑ ሰባት ዝምችእዎ ሰባት ስለዚ ምንቕቓሕ ብዘይተጸበኻዮ መገዲ ክመጽእ ክእል በቲ ክትብሎ ይትኽእለን ኢኻ እግዚአብሔር ብዝመረጾ መገዲ ብዘይተጸበኻዮ መገዲ ብዘገርም መገዲ እግዚአብሔር ክግለጽ ይኽእል እዩ ምልስ ኢለ ክዝክር ከለኹ ዝናይ ኤርትራ ኣብ ፍኖተ ብርሃን እንዲ ጎይታ ረኺበ ወይ ጎይታ ተቐቢለ ምንቕቓሕ ኣብ ፍኖተ ብርሃን ነይሩ ሰባት ኣብቲ ቤተ ክርስቲያን ንማርያም ውድሱ ይሳለሙ ኣብቲ ሓደ ኩርናዕ ከዓ መንፈስ ቅዱስ ብዘይ ምኽልካል ከዓ ይዓይ ነፍሳት ይድሕና ንዕባ ጎይታ ተቐበሉ ይበሃልን ኣብቲ ኾፍ ዝበልካዮ በቲ ቃል ተኣምር ይኸውን ውሽጥኻ ተለዊጡ ካልእ ትኸውን ቃል እናተነገረ ኣጋንንት ይጭርሑ ክፀርዎ ይክእሉን እዮም ቃል እናተነገረ ሰባት መንፈስ ቅዱስ ይምልኡ ኣየ ከምዚ ዝበለ ምብፃሕ እግዚአብሔር ተዝገብረልና ክንደይ ብዛዕባ መንፈስ ቅዱስ ዝሰብካ ማሕበራት ከለዋ እግዚአብሔር ኣብ ናይ ካቶሊክ ተሓድሶ ኣብ ናይ ኦርቶዶክስ ተሓድሶ ምንቕቓሕ ጀሚሩ ናብተን ካልእ ከዓ ኸይዱ ክብሪ ንኣምላኽ ይኹን ኣብ ኢትዮጵያ እውን ብግዜ ደርጊ ብኡ ነይረ መካነ ኢየሱስ መካኒቱ ብልዋ ነይሮም መካኒቱ እንታይ ማለት እዩ መካኒቱ እታ መኻን እብልዋ ነይሮም ተም ካልኦት ማለት እዩ ተን ፔንቴኮስታል ተን ካልኦት ወንጌላውያን ንመካነ ኢየሱስ በቃ ዝገርመኩም
እግዚአብሔር በአአ ምንቅቃሕ ጀሚሩ ኣብ ግዜ ደርግ እቲ ዝዓበየ ምንቅቃሕ ብመካነ ኢየሱስ እዩ ተላዒሉ ካልኦት ማሕበራት ክዕፀዋ ንብዙሓት መዕቆቢ ንሳያ ነይራ ዓብ ምንቅቃሕ ነይሩ ቃል እግዚአብሔር ከምዚ ይብል ልያ ከምዚ ተጸልአት ምስ ረአየ እግዚአብሔር ታይ ገበራ ብለና ማህፀና ከፈተላ ካብኣ ነገስታት ወፂኦም ካብኣ ካህናት ወፂኦም ካብኣ ስርዓት ውግእ ዝፈልጡ ወፂኦም ካብኣ ነቲ ዘመን ዘስተውዕሉ እስራኤል ከእንታ ክገብር ከም ዘለዎ ዝፈልጡ ወፂኦም እግዚአብሔር ከምዚ ይገብር ሰብ ጸሊእካ ኢሉ ምስ ሰብ ኣይሰማማዕኒ እኳ ደኣ ንሱ ብዕላማ ከም ዝፈጠረካ ምእንቲ ኸርኢ ከኽብረካ ኣፎም ከትሕዝ ንጸላእትኻ ዘይተጸበይዎ ዓብ ነገር ኣብ ሂወትካ ገበር እግዚአብሔር ከም ሰብ ኣይኮነን መዐቀኒኡ ኸዓ መዐቀኒ ሰብ ኣይኮነን ልቢ ዝርኢ ሰብ ልቢ ይርእን ኣምላኽ ዝተመስገነ ይኹን ናብታ ቅድም ዘንበብክዋ ክምለስ እሞ ሕዝቅያስ ወይ ንጉስ ሕዝቅያስ ኣብ ከመይ ዝበለ ኩነታት እዩ ነጊሱ ወይ ናይ ንጉስ ሕዝቅያስ ድሕረ ባይታ እንታይ ይመስል እንተልና ኣቡኡ ኣሃዝ ዝበሃል ንጉስ እዩ ነይሩ ኣብ ምዕራፍ 28 ካልኣይ ዜና ማለት እዩ ዘገርም ነገር እዩ ኣሃዝ ካበይ እዩ ወይ ከመይ ዝበለ ብቐንዱ ሰይጣን ዝሓደሮ ወይ እውን ሰይጣን ዝተቋጻጸሮ ሰብ ይመስል ዝገብሮ ኩሉ ንእግዚአብሔር ዘኾሪ ነይሩ ዝገብሮ ኩሉ ኣዝዩ ፍንፍንን ክፉእን እዩ ነይሩ እግዚአብሔር ከይክበር እግዚአብሔር ከይምለኽ እቶም ሰባት ናብ መቅደስ መጽኦም ንእግዚአብሔር ከየምልኹ ዕጣን ከይዓጥንሉ ነቲ ማዕጾ ዓጺዎ ነቲ ከባቢ ከዓ ብጣዖታት መሊእዎ ነቲ ህዝቢ ከዓ ልቡ ሸፊትዎ ንእግዚአብሔር ከኾርየኢሉ ዘይገበሮ ነገር ኣይነበረን ብዝጸበቦ መጠን ንእግዚአብሔር እናበደለ ኸይድ ነይሩ ክጣዓስ ክምለስ ክንሳሕ ኣይደለን ነይሩ ሳዕ ደቁ ንሞሌክ ዝበሃል ጣዖት መስዋዕቲ የቕርብ ነይሩ ደቁ ሓርድ ነይሩ በቲ ዝገብሮ ኩሉ ነቲ ህዝቢ ይሁዳውን ብምስሓቱ እግዚአብሔር እሕሊፍ ይሂብዎ ሓጹር ካብ ዙርያኻ ክለዓል ከሎ ክንደይ ይኸብድ ማንም እናኣተወ ንእስራኤል ወይ ማንም እናኣተወ ንይሁዳ ክወራ ከሎ ንርኢ ኣብታ ምዕራፍ እቲኣ እንተርኢና ግዜ ወሲድኩም ከተንብብዎ ትኽእሉ ኢኹም መጀመርያ ንጉስ ሶርያ ክወሮ ከሎ ንርኢ ክስዕሮ ከሎ ከዓ ንርኢ ንእግዚአብሔር ምሕዳጉ ናይ ስዕረት ምልክት እዩ ቅድም ቀዳድም ማለት እዩ ንህዝቢ ኣምላኽ ሓይሉ እግዚአብሔር እዩ ሰብ ካብ እግዚአብሔር ተሪሒቑ ካብቲ ሓለውኡን ተበጃዊኡን ዋልቱኡን ሓጹሩን ዝኾነ ኣምላኽ ወፂኡ ኣሎ ቃልዕ እዩ ዝረኸበ ክገብጦ ኽእል እዩ ስለዚ ሶርያውያን ብዙሕ ምርኮ ሒዞም ንደማስቆ ከም ዝኸዱ ድሕሪኡ ንጉስ እስራኤል ወሪሩ መዓት ህልቂትን ምምራኽን ከም ዝገበረ ድሕሪኡ ኤዶማውያን ዝበሃሉውን ማሪኾም ከም ዝኸዱ ድሕሪኡ ፍልስጤማውያን ከዓ መፂኦም ንኸተማታቶም ከዓ ከም ዝሓዙ ድሕሪኡ ዓቕሉ ምስ ፀበቦ ንንጉስ ኣሶር ክረድኦ ኢሉ ይፅውዕ እሞ ንጉስ ኣሶር ኣይተረዳኣሉን ኣይረድኦን ከዓ እኳ ደኣ ኣፅበበሉ ይብለና ኣፅበበሉ ኣምላኽ ተዘይራሕርሒልካ ሰብ ኣይርሕርሓልካኒ ኣምላኽ ተዘይረዲእካ ሰብ ኣይረድኣካኒ በፍጹም መገዲ ዝዓፁ እግዚአብሔር በዚ ኸምዚ ከይተመልሰ በዚ ኸምዚ ኣብ ዓመፅ ከሎ ዝሓለፈ ኣቦይ ነይርዎ ሕዝቅያስ ናቱ ድሕረ ባይታ ኣብ ከምዚ ዝበለ እዩ ገሊኦም ኣሕዋቱ ኣብ ኩናት ሞይቶም እዮም ገሊኦም ኣሕዋቱ ኣብ መስዋዕቲ ተሰዊኦም እዮም ኣነ ክሓስብ ከለኹ ከምዚ ብዛዓዲ ትራውማ ዝብልዎ ትራውማ ዘለዎ ቆልዓ መስለኒ ክሓስብ ከለኹ በቲ ተዓባቢኡ ማለት እዩ ናይ ኩናት ነገር ኣብ ኤርትራ ስለ ዝነበርና ንፈልጥ ኢና ኩናት ክሳዕ ክንደይ ክፉእ ምዃኑ
ازون عدمي ملو كونات ورارات زبوزحو زمني نيرو سلازي خابزس كميلك اخسناي نجر تصبي كابزس كميلك اخامو ابو زي رايو ابو حواتو ويابتم سب سلطان زي رايو زخونه سناي نجر كميلك تصبي كاب حزقياس نغوس حزقياس جن اتزغرم افقدي عسرته حنت قال كم ببالكم فقد عسرته ابتا 19 مالتي حجس تغور قطعو خبانا انت خملس مس እግዚአብሔር አምላክ እስራኤል ኪዳን ካአቱ አብልበይ ሐሳብ አሎኒ مس እግዚአብሔር አምላክ እስራኤል ኪዳን ካአቱ አብልበይ ሐሳብ አሎኒ ሐሳብ ዘኻበይ መጽዩ أب عبيت زي نبر حساب أبو بو زي نبر حساب أب كهنات زي نبر حساب كابي منسيو كاب إخزابير ترايو خمس زخال منشو إخزابير ترايو منتي هوريا باولوس نسف فيليب بخص صاحب كولوسي أتم فقراتيلو منت صبوق فقاريلو أباخاتكم دليتن قبرن زقبرسي منيلو እግዚአብሔር እስሰናይ ድልየት ናይ መምላስ ድልየት ናይ መቅናዕ ድልየት ጣዖታት ናይ መፍራስ ድልየት ናይ መፍዋስ ድልየት እዚ ዘሎ ኩነታት ናይ ምቅያር ድልየት ምንጩ እግዚአብሔር እዩ እግዚአብሔር ክቡር ሐሳብ ኣብ ልብ ሰብ የነበር እዩ እቲ ፍልልይታይ መስለኩም ነቲ ኣብ ልብኻ ዝለዓል ክቡር ሐሳብ ትህቦ ግብረ መልሲ እሱ ናይ ገለ እግዚአብሔር አሚኑ كبر حساب أقميتو خنسو حساب أي نبابني خالق سب أي رئيوني اتسبن أملاخن ترايم اتسبك خالق نجار تقدمو نما حبر نهاجر نبرخت زمزة نجار تدفينو ترف እግዚአብሔር ስለዚህ حلي يكونن እግዚአብሔር ስለዚህ رحرح يكونن እግዚአብሔር سبات ስለዚህ يدلي يكونن يدلي حساسبلي እግዚአብሔር نرمي نهزقياس جن رخيبوه نهزقياس رخيبوه لازم تايلو قبل بي حسب علني انت هجبر تزفرس خيدان كحدث مس እግዚአብሔር كيدان كجبر እግዚአብሔር نص بينو املاخ مخانو ጣዖታት አማልክት ከም ዘይኮኑ ጣዖታት ከም ዘይድሕኑ ጣዖታት ከም ዘይጠቅሙ ስለዚህ ነጣዖታት ክጸርቅ ንእግዚአብሔር ከንግስ ይይ حسابهم ሰብሲ ኣብ ንግስነት ምስመጸ ቃል አምላኽ እንታይ ይዝብለና ኣብቲ ልዕሊሉ ኣብ ፍቅድ ክልተ ማለት እዩ ከም ትቡኡ ዳዊት ዝገበሮ ኩሉ ንሱ ከዓ ኣብ ቅድሚ እግዚአብሔር ቁኑዕ ገበረ ነቲ ኣብ ልቡ ዝረኸቦ ሐሳብ ንእግዚአብሔር ናይ ምስዓብ ሐሳብ ኪዳን ናይ ምሕዳስ ሐሳብ مقيرو ناي ممصع حسب بهيوتو كجمرو خلو نري معقني ابولي كيدان እግዚአብሔር ናይ ዝደልዮ ህይወት እግዚአብሔር ናይ ዝደልዮ አይነት ንግስነት ንጉስ ዳዊት ይነሩ ስለዚህ መልሲሉ ምስምንታይ ይራአየሎ ተካይዱ ከመቡኡ ዳዊት ቁኑዕ ገበረ ማለት ተአዘዘ ማለት እግዚአብሔር ተአዝዝዎ እግዚአብሔር ፈሪዕዎ ስለዚህ ምን ንቀቃሕ ካበይ ዝጅምር كابت سبي جمر اتسب مستعززه ناب كالئ كا يحلف كبرنا املاخ يكون سلازي ودع سران حمشتن عمت ودع سران حمشتن عمت نግዚአብሔር ملاش كهب كله تحربايتو نرأيو منم تسفا زهبا يكون منم المات زلوا ጭካነ زلوا عمص زلوا كفአት زلوا ቁር ነገር ገንቢ ማዓርከውጽ ይካአለ እግዚአብሔር ዙሪያኻ ኸይራኻ እግዚአብሔር ክገብሮ ዝኽእል ነገር ዕብየት እግዚአብሔር ስልጣኑ ኃይሉ እንተ ሐሲብካ እግዚአብሔር ክቀይር ኸእል ክብርን ስሙ ይኹን ስለዚህ እዚ ሰብ እዚ መገዱ ኸቅንዕ ከሎ سعيبوها انتاي كجبر كل إنا نرئي
أبتا مجمرت عامت أبتا قدامي تورحي قدامي يقبرو دقة بيت مقدس مخفاتي سلازي شو ما منتو أكيبو سلطانو خمي جيرو خمزة صنع سلطانو خمي جيرو خمزة حلو ناي سيكوريتي نجر أي قدمان ناي لمعات نجر ويناي هبت نجر أي قدمان كمي جيرو نسألا أتوقع كم زلوا أسو أي قدمان ناتو نقسنت نقول نحديقو بملو حيلو اجزيابير ما خنقس اجزيابير أبتهزبي اتزسانو أملخو قدام النتكهب كله نري نزخ قدم كله نري تعينت لبوناي تعينت مستوى عالي سلازي نتمسرت أو نقر نعو كقدم كله اجزيابير عينتخا خفتلكا كله كل نعيكا نتخبور تقدم نتخبور مسقدم كاخي تنات كان نقر كأجزيابير كميجير يسعبون السفلت هو السفلت سلازي هسكي هزقبرو ازيو تقدمي تقبرو بتقدميتي عمت بتقدميتي ورحي دقي بيت مقدس مخفات طاقوتات يتحنون يمي شعوب زي النحسيا عبتو زرياز نبرو لبت هزبز مقولو زي شفتو طاقوتات كلهم كسرقهم كله إنا نري كفرسهم كدقهم كله إنا نري يرزق النقزبلة كابتو خابزيو كرحق كخستر كله نري نتوم لواويان كا أفقد حمشته 4 حمشتن انتهي كبلهم كله نري نتوم كهنات لواويان نامتيو خا أبتي بوجن مبرع زلوا قفي حد باباي أكبهم بلهم دما أتم لواويان سمعني تقدسوا نزابية እግዚአብሔር أملاخ أبوتاتكم كأقدسوا نترخست دما كام مقدس أوصوا نزعي يزيكم تسويعكم يبلهم كاف قد عسرت حدا ولا أبوي يخلكلكم ولا تزحل فسرعات يخلكلكم صوع እግዚአብሔር جنا يتلوتن يذكروا ميزالله ناتكم صوع مس بيت مقدس التحاسي بيت مقدس مصرايو نهزب أملاخ مقلقالي حج شلال يتولو تسو قدم تقدسي له نرؤسهم دعريخا نتبيت قدسوا خبلهم كلهم رساتهم كاسمي عمو نتابيت كا أصريما نتابيت مقدس كا قدسوا شعو حزب تاكيبو مسواء قريبو مسواءتنا تسوى خا بتعم زقرم ابزي حسابات هالو زمرت ببوتهم كحزو خلو فقدي 20 شوعاتن كمزي يبل فقد 20 شوعاتن كاب 20 شدشتنو على خنببو لواويان كام سناي داويت مساريا موزيك كهناتون مس ملختات قويموم نبرو حزقياس لما تزحرر مسواتي اما سوء خسوا عززه تزحرر مسوات خجمر كله مزمور እግዚአብሔርን ملختاتن بحنسع مسناي داويت نقص إسرائيل مساريا موزيك جمره بزلت محبر كأ يسجد نبره توم زمرت دما يزمرو نبرو ملختاتون تنفحه إذا كله دما تزحرر مسوات ساعة في السم كونه تحتي لون وكاب نقص جمير كا تهزبي نما نسجد نيرو نجزيابير يسجد نيرو أملخو تحدثو كلنا بنبر مسيو أما ودأتا أب 10 شعتن 30 شدشتن كم زبل حساب الله كلا أي زين 10 شعتن 30 شدشتن اتنقر بهندبت إيو زخون أمو هزقياسن بزولو تهزبن كا بزعبات أملاخ نهزبي زدالو ولو تحقسو أبتا مدري حقوس كوينو منش تحقوس كي إزي بهندبت كوينو زولو እግዚአብሔሪ ጌርዎ ሕዝቅያስ አይኮነን ጌርዎ ሰብ አይኮነን ጌርዎ ማን ይጌርዎ እግዚአብሔሪ ጌርዎ በሐንተ ማዓልቲ እታ መቅደስ ምስተኸፍተት እሞ ሁሉ መስጸረ አምልኾ ምስተጀመረ ኩሉ ሰብ ከአብ ዝነበረ ነይሩ ንእግዚአብሔር ፍግም ኢሉ ክሰግድ ከሎ ነርኢ ካብዚ ዓብ ተሐድሶ እንታይ ኣሎ ጸኒሖምን
ብዙሕ ግዜ ፋሲጋ መብዓል ኣብ እስራኤላውያን ከም ዓብዪ ተሓድሶ እዩ ከም ዓብዪ ተሓድሶ እዩ እሞ ሕዝቅያስ ከዓ ንብዘሎ እቲ ህዝቢ ዓዲሙ ፋሲጋ ቆፂሩ ዋላ ካብ እስራኤል እውን ፀዊዑ ዘገርም መገዲ ከዓ ፋሲጋ ከብዕሉ ከለዉ ንርኢ እሞ ድሕሪኡ እንታይ ኮይኑ እንተልና እግዚኣብሔር ምስኦም ኮይኑ እግዚኣብሔር ምስኦም ካብ ምዃኑ ዝተላዕለ ከዓ ንፍልስጤማውያን ክስዕርዎም ነቶም ኣብ ዙርዮም ዘለዉ ዝገዝእዎም ዝነበሩ ንዕኦም እምቢ ክብልዎም እግዚኣብሔር ክባርኾም ብኸዓ ብፍርሓት ኣመላለስ ካብ ምድርኻ ሃዲኣ ብሰላም ክትነብር ካብ እግዚኣብሔር ኮይኑ ናብ እግዚኣብሔር ብምሉእ ልብ ብምሉእ ሓሳብካ መምላስ ንእግዚኣብሔር መፍራሕ ክንደይ ክቡር ነገር እዩ እግዚአብሔር ኣብ ምድርና እውን ከምኡ ክገብር ይከኣል እዩ ህዝብና ዓሪፉ ክነብር እታ ምድሪ ብፍርሃት እግዚአብሔር ክትምላእ ከምቲ ቀደም ዝበሃል ዝነበረ ሕረስ ሓረስታይ ንገዝ ነጋዳይ ከይተሰከፈ ሰብ እዚ ክኸውን ህዝብና ዓሪፉ ክነብር ትበሃግ ምድሪ ልክዕ ከምቲ ማህፀና ንልያ ዝኸፈተ ኤርትራ ከፊቱ ከዓ ተባሃጊት ክገብር እግዚአብሔር ይኽእል እዩ ኣሕዋተይ ኣብታ ዝብሉ ዋጋ ዝኸፍሉ ፅልዩ ዘማሉ ኣለዉ ታሪክ ምድርና ክቕየር እዩ ኣምላኽ ዝተመስገነ ይኹን ስለዚ እግዚአብሔር ንህዝቡ ይሓሊ እዩ ኣነ ሓደ ነገር ግን ብል በዛ ሰዓት ወይ ኣብዛ ሰዓት እዚኣ ንጉስ ሕዝቅያስ ካብ ከምቲ ዝበለ ጸልማት ወፂኡ ሓብ እግዚአብሔር ሎምኸ እግዚአብሔር መን ኣይብል ዓብይ ኣይብል ኣብ ልብኻትኩም እንታይ ኣቐሚጡ ኣሎ ኣብ ልብኻ እግዚአብሔር እንታይ ኣቐሚጡ ኣሎ ብግዜ ኤልያስ እሲ ተንበርኪኹ እናጸለየ ተደፊኡ እናጸለየ እስኪ ረአዩ ኢልዎም ድሓር ክንድግናዕ ኢድ ትኸውን ደበና ኣብ ሰማይ ርኢና ኢሎሞ ክንዲ ኢድ ሕጂ ኣብ ሰማይስ ክንዲ ኢድ ትኸውን ደበና ክትርኢ ክትኽእል ዲኻ ኣዝያ ንእሽቶ እያ እታ ንእሽቶ ነገር ግን ምድሪ ኸዲና እታ ንእሽቶ ነገር ግን ንብዘሎ ሰማይ ከዲና ሽዑ ዝናብ ክወርድ ከሎ ንርኢ እንታይ ጨንቆ ርእስኻ ይትርአ እግዚአብሔር ርአ እግዚአብሔር ይኽእል እዩ ርእስኺ ትርአይ እግዚአብሔር ረአይ እግዚአብሔር ይኽእል እዩ ነቲ ሓሳብ ነቲ እግዚአብሔር ኣብ ውሽጥኻ ዘቐመጦ ዝምጥን ህይወት ክትነብር ቤትካ ከተፅሪ ህይወትካ ከተፅሪ ልክዕ ከምቲ ንጉስ ሕዝቅያስ ዝገበሮ ኣብ ዙርዩ ዝነበረ ክደናኽል ጨኪኑ ከፅሪ ኢና ንርኢ ካህናት ከፅሩ ይኸለው ክፀሪ ዝግብኦ ክድንከል ዝግብኦ ጨኪንካ ክድንከል ከለኻ ኣምልኾ እዚ ምስ እግዚአብሔር ኢኻ ትውግን ዘለኻ እግዚአብሔር ከዓ ይርኢ እዩ እግዚአብሔር ከዓ ነዚ ግቡእ ዝኾነ ዓስቢ ይህብ እዩ ኣምላኽ ዝተመስገነ ይኹን ስለዚ ኣምላኽ ብፃውዒቱ ኣይጠዓስን እዩ ኣምላኽ ብውህበቱ ኣይጠዓስን እዩ ስለዚ ሎሚ ኣቱም መንእሰያት ተስኡ እግዚአብሔር ኣብ ልብኹም ዘንበሮ ነገር ኤክሰርሳይዝ ክትገብሩ ብዝማሕበር እዚ እቲ ደገ ክፉት እዩ እቲ ደገ ክፉት እዩ ዋላ እዛ ዘለኽዋ ዋላ ኣነ ከምዛ ከም ፓስተር ዘለኽዋ ኣነ እሊለ ንዕኡ ኮፍ ከብሎ ነቲ መንእሰይ ፍቓደኛ እየ ቅድሚ እግዚኣብሔርን ኣብ ቅድሜኹምን እንደልዮ ሓደ ነገር እዩ እግዚኣብሔር ኣብ መንጎና ክኸብር በቃ እግዚኣብሔር መንጎና ከቢሩ ክንርኢ ከምቲ እግዚአብሔር እስኻትኩም ጨው ምድሪ ኢኹም ዝበለና ብርሃን ዓለም ኢኹም ዝበለና ኣብ ዝኸትናዮ ደሚቕና ክንበርህ ኣብ ዝኸትናዮ ብናብራና በዛራርባና ብህይወትና ክንምቅር በዚ ከዓ ነዛ ጸልማት ትመስል ከተማ ክንወርሳ እግዚአብሔር ዌልስ ኣብ ዝበሃል ኣብ ዓዲ እንግሊዝ ኣብ ሓንቲ ንእሽቶ ደሴት እሲ ሓደ ወዲ 26 ዓመት ኢቫን ሮበርትስ ዝበሃል ብዓብ ሓይሊ እግዚአብሔር ተስይዎ ብዓብ ሓይሊ
من أسيات كمزي زي تمقاقل لبس لزلوا مجزابير من أسيات دلي أبزح تمكروس لزيات وقروه لبس لزلوا نجزابير يمشوا سلازنا زمن أسايزي ب 1904 ينيرو أبتا دسيت كمز الزبلاء ريفايفال ترى أي فلتني بارات كسع زعصو مستزست يسينو بيت فردي منم زسرحو وانجلنيا سلتسعنه تراي بصيحم مملاس بوليس نوانجلنيا زهادنو زغويو زنبرو حجي وانجلنيا سلتسعنه اتومنا بيت ክርስቲያን ዝኸዱ ህዝብ ኣዝዮም ብዙሓት ስለ ዝኾኑ ሓደጋ ከይበጽሖም ነኦም ናብ ቤተ ክርስቲያን ከብጽሑ ካብ ቤተ ክርስቲያን ክወጹ ከለዉ ኦም ዓጅቦም ፈውሲ እኮ እግዚአብሔር ኣብ መንጎኻ ብኸምዚ ክግለጽ ን30 ዓመት ዝቐጸለ ዓብይ ምንቕቓሕ ንብዙሓት ንበረኸት ዝኾነ ዓብይ ምንቕቓሕ ንብዘላታ ደሴት ዝሸፈነ ዓብይ ምንቕቓሕ ኣብታ ምድሪ ተራእዩ بحدا من سي أملاخ مساخات تخوينكو እግዚአብሔር ልብ ዓበይትህ በቃ ናይስ ሸየብ ካይኮነ ወላ ዕድመና ይዘወሰድ ካይኮነ ነኮ ሐሳብ አምላኽ እንተሊካ ገዛኢ አምላኽ ምሳኻ እንተሊዩ ገዛኢ አምላኽ መስገን ነስነትካ ሓደ ኮይን ዓቆ ይልዎን ጢሞቴዎስ ሐቂኮ አምላኽ ምሳኻ ካብኮነ ምን ይዝቃወመካ አንተስ ጨኪን ከአነስ ብልበይ በውሽጤን እግዚአብሔር ክምቾዬ በቃ ንሁሉ ቀቢጼ እግዚአብሔር ከኽብሬ በህይወቴ ተልካ እግዚአብሔር ከኽብረካዩ እግዚአብሔር ከኽብረኪዩ አምላኽ እሙኒ ንሕዝቅያስ አይሕፈሮን ጨኪኑ ተበጊሱ እንድሕሪ ገጹ ይጠመተን ኣብታ ምድሪ መቐይሮም ጽዩ በረኸታም ጽዩ ሰላማም ጽዩ ልምዓት ኮይኑ አምላኽ ሆነ እግዚአብሔር ተመስገነ ይሁን እግዚአብሔር ኮም እዩ እስኪ ኣብ ብዛዕባ ኤልያስ ሓደ ሓሳብ ክንርኢ ኢና ኣብ ነገስት ምዕራፍ 18 ፍቅዲ ሓደ ኤልያስ ንህዝብ እስራኤል ስለዝደንገጸ ኣይኮነን ምንቕቓሕ ኣብ እስራኤል ወይ እውን ምንቕቓሕ ኣብቲ ህዝቢ ተራእዩ ንሰለስተ ዓመት ይተዓጾ ኢሉ ዓጽዩ ንሱ በዓትዩ ነይሩ ንሱ ቅለብ ነይሩ ድሓር ግን እግዚአብሔር እንታይ ኢልዎ ውፃእ ኢልዎ ውፃእ እታ ቃል ነንብባ ሓደ ሶሪ 18 ሓደ ከምዚ ይብል كنا دما دحرنا ويح جزية بتسال سيتي عمت نإلياس كيد كان أكاب ترى يومه نمدري زنام كزن بلا زبلك على እግዚአብሔር ماتو እግዚአብሔር نسرائيل زكيروا እግዚአብሔር نتهزبو زكيروا يهودا زكيروا እግዚአብሔር إلياس سلزما لدي كونن منشي حقኛ በረኸት منشي حقኛ منققح እግዚአብሔር ባዕሊ እግዚአብሔር ክድንግጸልካ ኸሎ እግዚአብሔር ክዝክረካ ኸሎ ናይቶም ህዝብ ኹነታት ስለተመሓየሸ ይኮነን ቶም ህዝብ ገጽ እግዚአብሔር ስለዝደለየ ይኮነን ብሰርኤትን አካኣብን እታ ምድሪ ብጣዖታትን ብናይ ሓሶት ነቢያትን ብናይ ኣስታርተ ነቢያትን መሊአያት ህዝብ ሸፊት እዩ እቲ ህዝቢ እግዚአብሔር ዲ አምላኽ ወይስ በዓሊ አምላኽ እናበለ አማንታ ልቢ ዝነበረ ህዝቢ ኣብ ጥርጣረ ዝነበረ ህዝቢ በሐፂሩ ካብ እግዚአብሔር ዓሊ ዝነበረ ህዝቢ ስለዚህ እግዚአብሔር ኪድ ይልዎ ኤልያስ ምስከደ ኤልያስ ኣብ 18:37 ከምዚ ኢሉ ጸልዩ ነታ ቀዳመይቲ ጥቕስን ምጽናዕ የዚኣ ዝዛረባ ዘለኹ እዞም ህዝብ እዚኣቶም ከዓ ንስኻ እግዚአብሔር አምላኽ ከም ዝኾንካ ንልቦም ድማ ንስኻ ከም ዝመለስካዮ ክፈልጡስ
ملاش هابني وإግዚአብሔር ملاش هابني حجي فولت وياهم تاريخ أبز ما سووا له نايتهم نبيات حاسوت ويناي نبيات بعل أبز خاء ناي إلياس ناي حق إني أملاخ ما سووا له اتياتهم كفتنو وعلم أي سلطة من حجي جني إلياس انتايلو نግዚአብሔር إذا هزب سسي لبون السخاخم زملس كايوم انت خفلت كبرنا أملاخو خون كبري እግዚአብሔር زي سرقو نبيات أنا يكون دنجيس اللهم أنا يكون مليسي جن ترديو بمنفسه نسخان لبهم كم زملس كايوم انت خفلتو جن تجلس بحاو ملس شعوق أتسئلو زخونا نجار انتايو شعو حاو እግዚአብሔር ورده نتزحرر مسواتن نتعجيتن نتأمان حمدن دما بلعو نتبقود زنبر مايون لحاسو يبلنا لحاسو كم فقدو زخونا صلوت እግዚአብሔር يملشو نخبرو زخونا صلوت እግዚአብሔር يملشو سلازي لبهم نسخا خمز ملس كايو السخا خمز رح كالو انت خفلتو ملس الليل دحرينا يتهزب ملاش ترينا أفضل 30 شعاتن بزلوتهم هزب خانة زمس رأيو بقصهم تدفيهم እግዚአብሔር نسو يا أملاخ እግዚአብሔር نسو يا أملاخ إلهم بقصهم تدفقوا يبلنا هاجر بملئتا እግዚአብሔር ገንዘብ ኮይና هاجر بملئتا እግዚአብሔር ترستيوا زبالة تحدث خمس زخيل እግዚአብሔር ጥራይ أملاخ كذكرك خلّي أو سناخ ندقوس يبلنا نسبات كنكسس يبلنا كحتة زلوا እግዚአብሔር نزغ سلطانن كألتن زلوا እግዚአብሔር ጥራይ نسرائيل إلياس هيذكروا من إلياس لوكيتوهم يخيدوا عصيوهم እግዚአብሔር ግን አብዝ ገበሮ ነራይ نتا مدري نتا زناب مدري زناب قدم ممصو منفساو زناب كسدد فتي እግዚአብሔር نتي زدرق مدري قدم مرس راسو زدرق لب حزبي كرس رس فتي እግዚአብሔር እግዚአብሔር عبي ነገር አይዝልيني انت تأمرات نتبوشتهم زنبره صلم ابو امرهم زنبره مدنكر عوزيا لقمت صابيلاته نتمسوا راي كونتن بليعته مترطارهم كل علوتهم كل ويسا اتحقنيا نايملخو مغلص زخونه እግዚአብሔር ንሱ እዩ አምላኽ ኢሎም ፍግም ኢሎም ሰጊዶም له ክብርን አምላኽ ሆነ ስለዚህ አብቶሮንቶ ሆሞ ከገበር ካለ እግዚአብሔር يخيل እግዚአብሔር ንሱ እግዚአብሔር حنت تأمرات نبزل هاجر كاملست نبزل ختمة انتي ጭንቁ እግዚአብሔር موت حد رسي زي فتو أملاخ تورونتو وانا እግዚአብሔር وانا فوردي كونه وانا مرحتي سبسلطان ايكون من ما يكون ناي እግዚአብሔር يا خنادا እግዚአብሔር ተዕግስተኛ አምላኽ ንኹራ ድንጓይ በሰህል ሙሉእ ስለዝኾነ يعجز كمزي رأي يعجز محرت ስለዝፈቱ ግን بس خمز مجد خاء بس خمز إسرائيلاويان تجلس قالوا مجد خاء እግዚአብሔር قالوا خبلوا زي كقولوا بمخنيات كشفنوا زي كقولوا تأمرات قلت تأمرات كيرو لبهم كمارخ نتي قفل مفلا بأمرهم زلوا بلبهم زلوا بحوو غير خلق مس يخيل እግዚአብሔር ስለዚህ እንታይና خنافق ዝግባአና ኢድ እግዚአብሔር እቲ እግዚአብሔር ክገብሮ ዝኽእል ምንቅቃሕ አማ በል10 ሽድሽተ ክፍለ ዘመን እታ ሽዑ ዝነበረት ቤተ ክርስቲያን ጠቅላላ እቲ መገድ ምድሓን ብግብሪ እንበር ብጸጋ ይኮነ ናብ ዝብል ዘንቢላ እቲ ዕላማ እግዚአብሔር ከይቅጽል ዕንቅፋት ኮይና እግዚአብሔር ግን
حدا تسفى زقورة فلاسي ود 33 عامت نيرو مارتين لوتر حسسي له እግዚአብሔር رخيبه نايتا شعو زنبرت بيت خريستيان تقبرو زنبرت 95 زخون نطታት ናይ ተቃውሞ ጽሒፉ ኣብቲ ማዕጾ ረቂዕዎ ከይዱ ኣብ ዓለም መቀይሮም ጽዩ ዝሓደ ሰብ ኣምላኽ ምስኡ ኮይኑ ኣዋ ኣምላኽ ምስኡ ኮይኑ ዝዓብየ ነገር ኣምላኽ ምስኻ ምዃኑ ጨኪኑ ሞታብ ዘለዎ ማእሰርትብ ዘለዎ እግዚአብሔር አገልግሎ አማራጭ መገድኽ አና ዓለም አርእይዋ አንኔሮኖ በትግዚየቲ ጭሩሕ ነብሎዋ ከምዚ በቲ ናይ ሽዑ ቋንቋሲ ሶላ ስክሪፕቸራ ወይካ ቃል እግዚአብሔር ጥራይ ማሕበር አይኮነትን በዓል ስልጣን ተናይ መወዳእታ ስልጣን ዘለዎ መን ኢሉ ቃል እግዚአብሔር ቃል እግዚአብሔር ልዕልና ነሃቦ ማሕበር ብኡ ትገዛእ ማሕበር ብኡ ትመራሕ ማሕበር አይኮነትን በዓል ስልጣን ተኻላይ ዘበለኻ ሶላ ፊዳ ወይውን ዘይዳና ጊረዮ ጸጋ ጥራይ ንምድሓን ገኮነ ሰብ ንኽድሕን ጸጋ ሳልሰይትኻ እምነት እዘን ሰለስተ ዚአን ሒዙ ንዓለም ኣፕሳይድ ዳውን ቀይሩ ሓደ ሰብ ወዲ 33 ዓመት ይኽእል እግዚአብሔር ሕጅውን ክንደይ መንእሰያት ኣለውና ተዓዲልና ናይ ብሓቂ ክንደይ መንእሰያት ኣለውና እግዚአብሔር ክትቀመሎም ዝኽእል እግዚአብሔር ከተስኦም ዝኽእል ብቕንዕ ኸላዓዕሎም ዝኽእል ብሕነ ምፍዳይ ከተስኦም ዝኽእል ኣለውና እግዚአብሔር ተመስገነ ይኹን ስለዚህ መን ሎሚ ነቲ ክቡር ሓሳብ እግዚአብሔር ብኽብሪ እንጊዱ ንዕኡ ቀዳምነት ሰሪዑ ርእሱ ዘግዝእ ንስኻ ኢኺ ኣነ ንጸሊ እስኪ ተሲእና እስኪ ንጸሊ ሕዋተይ ተሲእና እስኪ ንጸሊ ሃሌሉያ ድኻምና ብብርትዕ ኽቕየር ኩሉ ንህዝቢ ኣምላኽ ዘድንኖ ዘበለ ኽንከባለል እግዚአብሔር ምሳና ካብ ምዃኑ ተላዕለ ኣብ ማሕበርና ሓጎስ ክኸውን ኣብ ከባቢና ሓጎስ ክኸውን ሃሌሉያ መንፈስ እግዚአብሔር ከዓይኽ ጅምር ኮሎ ሽዑ ጣዕሳሎ ሽዑ ሐቀኛ ንስሓሎ ሽዑ ሐቀኛ መምላሳሎ ሽዑ ሐቀኛ ቅንዓታሎ ሽዑ ሐቀኛ ምልዓዓላሎ ሃሌሉያ እዛ ኢድ እዚኣ ትገለጽ ኣብ መንጎና ቀቢእካ ኣተንስእ ዘመኖም ኩሉ ጨኪኖም ዝስዕቡኻ ዘመኖም ኩሉ ሕራይ ዝብሉኻ ዘመኖም ኩሉ ክብሪ ጽውዖም ተረዲኦም ትሕትና ተዓጢቖም ንኹሉ ንዒቖም ንናትካ ነገር ዘቐድሙ እግዚአብሔር ኣምላኽ ባእኻ ንዝከረላ መዓልቲ ትኹነልና ባእኻ ንድህሰሰላ መዓልቲ ትኹነልና መዓልቲ ፍኒሕኒሕ ትኹነልና ሃሌሉያ ንስኻ ዘይትኸብረሉ ጣዖታት ዝድንከለላ መዓልቲ ትኹነልና መንፈስ ቅዱስ ብነፃነት ከይዓይ ዝዓግትን ዝኽልክልን ዘበለ ዝፅረገላ መዓልቲ ትኹነልና ብሓዊ መንፈስካ ዝብላዓላ መዓልቲ ትኹነልና እግዚአብሔር ኣምላኽ ፍቕርና ክሕደስ ንደልለና ሓድነትና ሕብረትና ክሕደስ ንደልለና ህይወትና ክሕደስ ንደልለና ተስፋና ክሕደስ ንደልለና እምነትና ክሕደስ ንደልለና ከባቢና ክሕደስ ንደልለና እግዚአብሔር ኣምላኽ ነቲ ተጸዋዕካና ነበርኸት ኮይንና ክንሓልፍ ንደልለና ነቲ ተጸዋዕናሉ ነቲ ዝደሓናሉ ነቲ ተፈጠርናሉ ዕላማ ነቢርና ክንሓልፍ ንደልለና እግዚአብሔር ንደልለና ታልዕልቲ ኢድካ
تانفوسنا مخنيات تخون نمتنسعنا مخنيات تخون ريفايف تقبرنا يا ويتي تكات جلس نبلالنا زيابير أملاخ تدخمنا ناتكاينا انتبرتعنا ناتكاينا عبيت كالنا نسخيخا تسفانا زيابير نسخيخا أمنتونا فزنا زيابير اعتنان لبنا نبخانا قنعلنا زيابير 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 أملاخنا هاليلويا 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 እግዚአብሔር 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 ነጽለለና ምሮ ህዝብኻ ዝሓዘ ነህዝብኻ ዝጎትት ነህዝብኻ ዝጸቀጥ ብጎይታ በኢየሱስ ስም ይንከባለል ብጎይታ በኢየሱስ ስም ይቀንጠጥ ብጎይታ በኢየሱስ ስም ይንከባለል በስም ኢየሱስ ይንከባለል ንስኻ ብጽባቕኻ ኣብ ህዝብኻ ተረኤ ንስኻ ብጽባቕኻ ኣብ ዝማሕበር ተረኤ ንስኻ ውረሰና ንስኻ ኩለንተናና ተቆጻጸር እግዚአብሔር ኩለንተናና ተቆጻጸር ንዓኻ ዘይምችእ ነገር ሕጂ እውን ይጸረግ ንብላለና ይጸረግ ንብላለና ይትረፈና ንብላለና ኣይንደልዮ ንብላለና እግዚአብሔር በብርሃንካ ብርሃን ንርኢ ተባህለሞ ብርሃንካ ውረሰና ንብላለና እግዚአብሔር ሰላም ዘበለ ይቀንጠጥ ንብላለና ግብረ ዓመፃ ዘበለ ይቀንጠጥ ንብላለና እግዚአብሔር ህዝብኻ ብምልአትና አኻ ቀደስ ህዝብኻ ብምልአትና አኻ ፈለ እግዚአብሔር ታግዚአብሔር አምላኽ ስለ ሰማዕካና ነመስግነካለና ለህዝብኻ ስለ ዝባረኽካ ነመስግነካለና ቃልካ ልኢኽካ ስለ ዝፈወስካና ነመስግነካለና ንቃልካ ስዒቡ ኢድካ ስለ ዝግለጽ ክብሪ ንህበካለና ቅንዓታ ውሽጥና ስለ ዘለዓዓልካ ነመስግነካለና እግዚአብሔር አምላኽ ቃሉ ልኢኹ ፈወሶም ካብ ጉድጓዶም ከዓ አናገፎም ሃሌሉያ እግዚአብሔር አምላኽ በቃልካ ምትንሳእ በቃልካ ምሕዳስ ስለ ዝኾነልና ክብሪ ንህበካለና ንስኻ ናይ ጥንቲ ናይ ቀደም ዘይኮንካስ ናይ ሎሚ አምላኽ እውን ኢኻ ሎሙን ክደግሞ ሎሙን ክሰርሕ ሎሙን ክትዓይ ከኣለካ እሞ ነመስግነካለና ክብሪ ኩሉ ብሰማይን ኣብ ምድርን ንዓኻ ይኹን በተፍቅሮ ወድኻ ብኢየሱስ ስም አሜን ተባረኹ ስለዚህ እግዚአብሔር ሎማ አንቲ እትነፍስ ወከፍና ዘድሊ ኢሉ ዳአዘዞ ማዓልቲ ገሬ አነ ድወስዶ እግዚአብሔር መስገን ካብ ነፍስ ወከፍና ዝደልዮ መሰዊና ክሕደስ እግዚአብሔር ይደሊ ክብርን ጎይታ ይኹን መሰዊና እንታይ ክኸውን ክሕደስ ከንበል መሰዊና እንታይ ክኸውን መሰዊና እንታይ ክኸውን كحدث እግዚአብሔር መስገን አምላኽ ኣብ ተሰው ኣብ ተሐደሰ መሰውኢዩ ዝኸብር ክብርን ጎይታ ይኹን ስለዚ ልባትና እንታይ ክኸውን ክሕደስ አእምሮና እንታይ ክኸውን ክሕደስ ኣይትፍርሑ ዋጅኹም በልዋ ክብርን ጎይታ ይኹን ክንሕደስ እግዚአብሔር ይደልየና እወ ተሐደሰ ጥራዩ በዓወት ድመላለስ ክብርን ጎይታ ይኹን ዝተሐደሰ ጥራዩ እቲ አምላኽ ዝበሎ ዝወርስ استحدث ترايو እግዚአብሔር መስገን እቲ እግዚአብሔር ኣብዝገጽ ምድሪ ቦ ከተቀሞ ዝደልየ ነገር ዝተቀመሉ እግዚአብሔር እተሐደሰ ترايو እግዚአብሔር መስገን ህይወቱ ዘመኑ አገልግሎቱ ወዲው ሰላም ዳዓርፍ ክብርን ጎይታ ይኹን ስለዚህ ኩሉ ግዜ ንሕሰቦ እግዚአብሔር መስገን አመታውና አሙጻና ንሕሰቦ ዝቃል እዚ እተሐደሰ ህይወት ክልወና ዘይተሐደሰ ነገራትና እንተሎ ድማ እንታይ ክኸውን كإلا እግዚአብሔር መስገን ክፈርስ እግዚአብሔር ይባረክ መጀመሪያ እንታይ ግበር ይልዎም ተቀደሱ ይልዎም ገዛእ ርስኹም ቀድሱ ነትቤት አምላኽ ድማ ቀድሱ ይልዎም እግዚአብሔር መስገን ክብርን አምላኽ ይኹን ሃሌሉያ ድሕሪኡ እግዚአብሔር ክኸብር ድሕሪኡ ድማ እግዚአብሔር አመንጎም ክረእ ጀሚሩ ክብርን ጎይታ ይኹን ስለዚህ እግዚአብሔር አመንጎና ክኸብር አባባይትና ክኸብር አብይወትና ክኸብር አበገልግሎትና ክኸብር አበምልኾና ክኸብር አበገልግሎትና ክኸብር ኣብ ኩሉ ክኸብር محدث ناتنا يدل እግዚአብሔር መስገን ክብርን ጎይታ ይኹን ሃሌሉያ እግዚአብሔር ሕዋተይ እዝማዓልት እዚ በዚ محدث እዚ ልባኻትኩም ይነቃቃሕ
زي تنقاقح لبي እግዚአብሔር ይመስገን ንምሕዳስ ልቡ ይከፈት ክብርን ጎይታ ይሁን ሃሌሉያ ኩልና ራእይና ኩልና ንአምላኽ ምስማሪ ክብርና አምላኽ ይሁን ሃሌሉያ እሱ ንአምላኽ ምስማር ካኮነ ልብና እተነቃቀሐ ልብ ክልወና ድማ ጽብቕ እዩ እተነቃቀሐ ህይወት ክልወና ድማ ጽብቕ እዩ ኩሉ ግዜ ንአምላኽ እንደልየ ድማ ጽብቕ እዩ ክብርን ጎይታ ይሁን ሃሌሉያ ጎይታ በዝመዓልት እዚ እግዚአብሔር አቦ وأملاخ كم تتزارب كأنك جابير أملاخ نفس وكفنا دم قويتا إذك على ذي جابير أملاخ بعدل أيمس أن جابير أملاخ بخمو أيمس أن جابير دليت كان حساب كان يموك جابير أبون نفس وكفنا دم قويتا خطر أننا نصلي علينا وأملاخ أبتحدث جابير مسوي كم تخبر جابير أبزبيت زون جابير أملاخ أبا بيتنا جابير تحدثنا خنمس جابير أملاخي أتتحدثنا يو دمس أنا دم أبز بحد جابير أبو نخبرها دلوات كنكون جابير كترد عنا نسألي علينا بقويتا بيسوع كريستوس يا وسم نفس وكفنا جابير يا أمرنا كحدث جابير أتحسس سبنا كحدث جابير نابرنا كحدث جابير كم مثلي أرأيها كم تنسخة أتدلينا خنكون جابير عمله كم تنسخة تدليو زي كنا يو نجر بزمشة تزجن بزمعة تزجن كحدث قويتا نسألي علينا يا أمره نفس وكف حزبها تحدث يخون النبابرة نفس وكف حزبها تحدث يخون مئتا موسى نفس وكف حزبها تحدث يخون أقلقلت نفس وكفنا تحدث يخون هيوتنا قويتا تحدث يخون أبزوات هذا يا أبير أملاخي تحدث حزبي يقلقلك أبزوات هذا يا أبير أملاخ تحدث سوا زقلقلوا لبوتا يخون وأملاخ بنجر كل خطرة أنك يا أبير نسأل لنا زي قدسنا زبله رسحة زبله دايم إزاز زبله كله خامن قنا يتصرق علماؤنا زبله يتصرق سقاؤنا زبله يتصرق وأملاخ مدراؤنا زبله يتصرق بقويتا بيسوع كريستوس يا وسم كان ما أخلنا تتصرق يخون زي تكم زبله كل يتصرق صحيح زبله كل يتصرق جابير أملاخ نبلا لنا بقويتا بيسوع كريستوس يا وسم منقصها زي تكم زبله يتصرق نعها زي تكم زبله يتصرق نبرخ زي كوننا زبله كله استتصرق خون قويتا نصلي علينا أملاخ جابير كترد عنا نصلي علينا قويتا جابير أملاخ لبنا قويتا قليل كخنا الكان نصلي علينا زغلل لب حزنا خنملالس جابير رد عنا دبوه سنة أخذ تداله لب حزنا جابير كنا أتخن رد عنا نفقري كل جزء جابير يمانا إذنا إنه كن كون قويتا رد عنا نحدنت جابير أبود نحبرت جابير أملاخي وأملاخ نمتحققاز نسنا يزبله كل تدالنا خنكون قويتا بقويتا بيسوع كريستوس يا وسم نزه حزب خطرود يصلي عليه نوالدنا نوداتنا كترد عنا جابير نصلي علينا نعبيتنا نعيشنا كترد عنا نصلي علينا نقلقلتن تقلقلتن كترد عنا قويتا نصلي علينا بكل جابير أملاخ دقفنا رد عنا نبل علينا جابير سلت رد عنا قويتا تمسكن سلت دقفنا جابير نمسكنك علينا وأملاخ بزح سناي نجر أمم قنالو جابير أبو إذا سناي نجر دم النعبي جابير أبو مدرن دخدنا جابير أبو وأملاخ خيد كدق فناك جابير نتصبقنا أصنعنا خن حزق جابير دعنا نتحمقنا دم خنر حقوق جابير دق فنا قويتا جابير سلام حرت كات مسكن سله حزب خا قويتا يمسكنك كله سله ودات كان والد كان جابير تمسكن سله كلهم جابير قدسان كا جابير كبر بكالله بزمعت الزون جابير سلا كلهم أبنس وقف كفلا أقلقلوت زقلقلوك جابير أملاخي أبو جابير بزمعت زي أبزبيت زي جابير هادينا عرفنا جابير أملاخ كنقلقل زقبرو كلهم بسرية زقلقلو بملوخو بميديا جابير أملاخ بديكوننا بزرقن زقلقلو زلو سلي أمون قويتانا مسكنا كالنا قلبو تمشي يسوع كريستوس لتصنع يخون حيلهم جابير أملاخ يتحدث يخون قلبوتهم قويتا جابير تحدث يخون نمقل قال نعخا قويتا عيدكمو نمقل قال نزهز بزي عيدكمو جابير أملاخ سلا نايسنبت جابير ممهران قويتا نمسكنك جابير سلا دقناون جابير أبو لعلنا بلك لنا قويتا سلا كله تمسكن بقويتانا مدحينان بيسوع كريستوس يا وسم آمين جابير باركم صقود ما يبزحلكم جابير باركم بسلام كيدو يا بير باركم نشاي بوتا لنا أفتنا شاي بوتا كيد نخلينا
ቤት